ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል? ናይ ሎሚ መደብና ኣብ ዓዲ ኣሕደሮም ዝዓዱ ኣብነታዊ ሓረስታይ ከተኮር እዩ። ሳላ ንፉዓት ትነፍዕ ብዝብል ኣርእስቲ ድማ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ውሕስነት መግቢ ንምርግጋጽ፣ ህዝቢ ማእዛዊ መግቢ ከም ዝምገብን ጥዕንኡ ከውሕስን መንግስቲ ናይ ቀዳምነት ቀዳምነት ሰሪዑ ዝሰርሓሉ ዘሎ እዩ። እዚ ክትዛረበሉ እምበር ክትትግብሮ ቀሊል ከም ዘይኮነ ግን ምግንዛብ የድሊ። ምኽንያቱ ድልውነት ካብ ኣካላት መንግስቲ፣ ቁሩብነት ንትግባረ ድማ ካብ ሓረስቶት ስለ ዘድሊ። ኣብዚ እዋን እዚ ሰፊሕ ዝሕረስ መሬት ኣለኒ፣ ብዙሕ ምህርቲ ድማ ክሓፍስ እየ ዘይኮነ፣ ነታ ዘላትካ ግራት ኣካለ መሰላ ኣማሊእካ ብርኩት ምህርቲ ክትሓፍስ ምጽዓር ዘዕውት ምዃኑ ሓረስቶት ሃገርና እናስተብሃለሉ ይመጹ ኣለዉ እንተተባህለ ምግናን ኣይብሉን። ምሩጽ ዘርኢ ምዝውታር፣ ድኹዒ ምድኳዕ፣ ኣብ ግዜኡ ምዝራእን ምጽሃይን፣ ኣብ እዋኑ ምህርቲ ምእካብን ብውሕሉል ኣገባብ ምኽዛንን ዕዉት ክገብሩ ካብ ዝኽእሉ ነጥብታት እዮም። መንግስቲ ነዞም ክጥቀሱ ዝጸንሑ ኩሎም ኣብ ሓደ እዋን ጠለባት ሓረስቶት ከማልእ ስለ ዘይክእል፣ ምሩጽ ዘርኢ ናብ ኩሎም ሓረስቶት ንምብጻሕ ዝጥቀመሉ ጽቡቕ ኣገባብ ግን ኣለዎ። ንሓደ ሓረስታይ ዘርኢ ከባዝሕ ምትብባዕን ነቲ ንሱ ዘባዝሖ ምሩጽ ዘርኢ ካብቲ ዘሎ ህሉው ዕዳጋ 25 ሚእታዊት ወሲኽካ ምግዛእ። ነቲ ዝተገዝአ ምሩጽ ዘርኢ ድማ ብተመሳሳሊ ናብ ካልኦት ሓረስቶት ከም ዝባጻሕ ብምግባር ጸቒጡ ይሰርሓሉ ኣሎ። በዚ ኣገባብ እዚ ምሩጽ ዘርኢ ወሲዶም ዝተዓወቱን መነባብሮኦም ዘመሓየሹን ሓረስቶት ውሑዳት ኣይኮኑን። እቲ ሕቶ ግን ሓረስቶት ካብ ያታዊ ኣገባብ ማሕረስ ብኸመይ ናብ ልምዓት መስኖ ክቕይሩ ይኽእሉ ዝብል እዩ። ዓዲ ኣሕደሮም ዝዓዱ ኣቶ ተወልደ ዳዊት ብኸመይ ካብ ያታዊ ኣገባብ ማሕረስን መጓሰን ናብ ልምዓት መስኖ ከም ዝቐየረ ይገልጽ። ኣብርሃ ዘጋምባን ኤፍሬም ቀሺ ርኣያ 90 ኣብዚ መጺኦም መጀመርታ ነዚ ኣብ ጀርዲን ክንጅምር ዝኸኣልና ማለት እዩ እምበር ብጥሪት ኢና ንናበር ነርና። ጥሪት ብሕርሻ ንነብር ነርና። እሳቶም ግን ኣብዚ ቦታ ጀርዲን ጀሚሮም፣ ጀርዲን ካብ ባጽዕ ተታሕዘሉ ማለት እዩ። ምስ ጀመሩ ናይ ፍርቂ ሒዝና ማለት እዩ፣ መበገሲ ማለት መበገሲ ብኣዋቶም ተበጊስና እንዳቐጸልና እንዳቐጸልና ነዚ ቦታ ሽዑ እሳቶም ነስመራ ከይዶም ንሰላም ምስ ኮነ ናጽነት ኣብዚ ቦታ ሽዑ ነዚ ቦታስ ብሓጺሩ ነዚ ናይ ዓጸገደ ዘበገስዎስ እሳቶም እዮም። ሕጂ እሳቶም ምስ ኣበገሱና በብቑሩብ በብቑሩብ እቲ ፍርያት እውን ዘርኢ ኣይነበረን፣ ናይ ሱዳን ኢና ንጥቀም ነርና። ምስ መን ትቐርብ፣ ምስ መን ከ ትጽጋዕን ትሰርሕን ምፍላጥ ፍርቂ ዓወት እዩ። ሳላ ጥዑያት ሰባት ሰብ ምዃን ከም ዝከኣል ጭቡጥ መረዳእታ እዩ። ደቂ ዓዲ ንፍርቂ በሊዕካ ከተብልዖም ኢሎም ሂቦምኻ፣ ንስኻ እውን ሰሪሕካ። በዚ ኣገባብ ርእስኻ ንኽትክእል ዝገበርካዮ ጻዕሪ እንተሎ ንዝብል ሕቶ ኣቶ ተወልደ ክምልስ እንከሎ፣ ሞተሮም ኣብዚኣ ምስ ሃቡና ንፍርቂ፣ ብናይ ፍርቂ ተበጊስና ማለት። ኮመደረን ድንሽን ዘርኢ ኢልካኒ። እዎ፣ መጀመርያ። እታ ኮመደረ ክንደይ ስፍሓታ ትኸውን? እታ ድንሽ ከ ክንደይ ስፍሓታ? ዝረኸብካዮ ሽዑ እስከ ብንጹር ንገረኒ። እታ ድንሽ ናይ እንዳ ሓርሻ 5 ኩንታል ረኺበ፣ 50 ኩንታል ኣምዚነ ማለት እዩ። ኣብ ዓዲ ሓውሻ ማለት እዩ። ብድሕሪኡ ኮሚደረ ከዓ ምስኡ ምስቲ ሰብኣይ ብቕድሚኡ መበገሲ ምስቲ ሰብኣይ ናይ ፍርቂ ኮሚደረ ዘሪእና 10,000 ዲና ገለ ረኺብና። ሽዑ ኣነ 8,000 ሂበ ሞተረ ገዚአመ ብእኡ ማለት ብዘጋምባ ማለት ዘጋምባን እፍሬም ቀሸረ እየን። ብኣ ተበጊስና ሽዑ ናብ ድንሽ መፂና። እታ ድንሽ 5 ኩንታል ሂቦምኒ ብልቓሕ 50 ኩንታል ረኺበ። ፅቡቕ ዘርኢ ስለ ዝረኸብና ሽዑ ኣብኣ ፅቡቕ ተበራቢርና ሞተርና ኣተኻኺልና ማለት። ብድሕሪኡ ኮሚደረ ዝዘርእ ዕዳጋ ይኣብየካ፣ ድንሽ ናይ ሱዳን ተምፅእ፣ ዶኪዕኻ ዋላ ሓሪሽካ 10 ኩንታል ኣምፂኻ 10 ኩንታል ኢኻ እንታይ 20 ኩንታል ከማን ኣይተምዝን ኢኻ። ካብ ሰለስተ ኣርባዕተ ኣይሓልፍን። ሽዑ መሊሹ ዕዳጋታት ይርምሰካ። በቃ ናይ ዕለታዊ ክስታይ ኮይኑ። ንሕናሲ ብሕርሻን መጓሰን ኢና ንናበር ነርና ኣብዚኣ ኢኻ ትብል ዘለኻ። እወ። ካብ 1994 ከባቢ ዘሎ ድማ ናብ ልምዓት መስኖ ኣትየ ኢኻ ትብል ዘለኻ። እወ። ምስ ኣተኻ እቲ ያታዊ ሕርሻ ትረኽቦ ዝነበርካ እቶትን ምስቲ ኣብዚ ዓዲ ኣብ ልምዓት መስኖ ምስ ኣተኻንሲ እንታይ ለውጢ ረኺብካ? ብጣዕሚ ለውጢ ዳ ረኺብና። ናይ ሕርሻ ናይ ጀርዲን ልምዓት ፅቡቕ ገዛይ ሰሪሐ። መነባብሮና ሲ በቃ ብጣዕሚ ማለት እተን ጥሪት ኣቋሪጭና ናብ ሓንቲ ላም ፀባ ዘለዋ ላም ተፀጊዕና ብዘይ ፃዕሪ ብዘይ ሃልክ ማለት ናብቲ ሕርሻ። እቲ ሕርሻ እውን ድንሽ ትዘርእ ሕጂ ማለት እዩ። ኣብዚ ቁቁሩብ ሕልፍ ሕልፍ ኢለን መፃና እየን እተን ድንሽ። ከም በዓል ስርናይ ሕጂ ምስ ሃቡና ብዘይ ፀገም እቲ እቶት ናይ ምግብኻ ፅቡቕ ትኸይድ ማለት እዩ። ምቅያር ዝራእቲ ወሳኒ ከም ዝኾነ ሓረስታይ ይፈልጥ እዩ። ኣብ ልምዓት መስኖ ኸ እዚ ኣገባብ እዚ ትጥቀም ዶ? ትጥቀም ትኾንካ እንታይ ትገብር? ብጣዕሚ እወ። እቲ ስርናይ ሕጂ ድኹዒ ደኪዕና ስርናይ ምስ ሃቡና እዚ 2 ዓመት እዚ ማለት እዩ ንነብስና ኮይናስ ዳርጋ ንዕዳጋ ነቕርብ ኣለና። ብጣዕሚ ማለት እቲ ምሩፅ ስርናይ ምስ ሃቡና ብጣዕሚ ኣማኑኤል ምስ ዘካርያስ ኮይኑ፣ ዘካርያስ ከዓ ኣብዚ መፂኡ ከምዚ ግበርዎ፣ ከምዚ ግበርዎ፣ ከምዚ ግበርዎ እንዳበለ ሕጂ ናብ ፅቡቕ ደረጃ ሰጊርና ማለት እዩ። ሕጂ ዋላ እቲ ስርናይ መፂኦም ኣብኡ ዕቀኑ ኣዘራርኡ ሓበሬታ ምስ ሃቡና ኣብዚ ግዜ እዚ ነብስና ኽኢልና ብእኽሊ ማለት እዩ። ብእኽሊ ምሩፅ ዘርኢ ስርናይ እዩ ዝህበኩም እወ፣ መንግስቲ? ምሩፅ ስርናይ እዩ። እስኪ ክንደይ ዘሪእኻ ወይ ክንደይ የውዕል፣ ክንደይ ከ ሓፊስካ? ካልኦት ካባኻ ክመሃሩ። እዚ ንኣብነት ኩንታል እንድሕሪ ዘሪእኻሲ ብዝወሓደሲ 25፣ 26 ዋላ ስጋዕ 27 ትረክብ ባዕለይ ማለት እዩ። ብነፍሰይ ኣነ ዓም ንኣብነት ወሲደ ከምኡ ረኺበ ማለት እዩ። ከይኾነ ብትኽክል ማለት እዩ። ዘርኢ መሪፅካ ምዝራእን ካብ ዕዳጋ ሸሚትካ ትዘርኦን ዘሎ ፍልልይ ጥቕሙን ጉድኣቱን ከመይ ይግለፁ እስኪ? ብጣዕሚ ኣይራኸብኒ። ኣበይ እሞ ክራኸብ? እዚ ግዜ እዚ ንሕና ተፋሊጥና ነርና እንተ ንኸውን ሲ ንነፍስና ኮይናስ ንህዝብና ከማን መስተማረቕሕና ማለት እዩ። ኣብዛ ሰዓት እዚኣ ነፍስና ክኢልናስ ዳርጋ ንሰብ ከማን ሲ ንሸይጥ ኣለና ንዕዳጋ ማለት ስርናይ ማለት። ድንሽ ሕጂ ኢና፣ ስርናይ ግን 2 ዓመትና ዘሪእና፣ ነፍስና ክኢልናስ ዋላ ንዕዳጋ ከማን። ምሩፅ ዘርኢ ድንሽ ካብ መዓስ ጀሚርካ ኢኻ ክተባዝሕ ጀሚርካ? ሕጂ እዛ ምብዛሕ ኣብ ዝሓለፈ ግዜ ኔራ ተቋሪፃ የማን ፀጋም ኢልና ዋላ ሓንቲ ክንረክብ ኣይከኣልናን። ሕጂ ኣብዛ ወርሒ ክንደይ ኣብዚኣ ዝሓለፈት እዚአን እንደ ኣትዋ ዘለዋ ማለት እዘን ዝሕፈሳ ዘለዋ እዚአን ከዓ ብጣዕሚ ተሓጒስና። ዋላ ዘካርያስ ከምዚ ግበርዎ ከምዚ ግበርዎ መፃና ማለት እዩ። ቀፃሊ ይቆፃፀር ነቲ ቦታ ነሰራርሓ ፀሃያይ ከይትርከብ እንደገና ዝኾነ ጉብእታ ከምዚኣ ኢሉ ሓበሬታ በቲ እሱ ዝሃበና ከዓኒ ዋ እንድዒ ብጣዕሚ ተሓጒሰ ኣነ። ስለ ዘይነበርናሉ እቲ ግዜ እዚ ስለ ዘይነበረና ድዩ ብጣዕሚ ኣነ ዕጉብ እየ። ምሩፅ ዘርኢ ክትዘርእ ከለኻ እኮ ምኽሪ ሞያውያን ክትሰምዕ ኣለካ። ካብ 20 ሴንቲሜትር ኣይትግፍሓዮ እዮም ዝብሉኻ። ተግቢርካዮ ዶ? እወ ብጣዕሚ እስኪ ተግቢርናዮ። ሕጂ ምኽንያቱ ዘካርያስ ስፍሓታ ንቁመት እዛ ከምዛ 20 ዝብላ ዘለና እግርኻ ብእግርኻ ማለት እዩ። ከምኣ ኢሉ ሓቢርና ብኸምኣ ኢና ዘሪእናየን እዚአን ሕጂ። ድኹዑ ኣከባቡ ድኹዒ ዋላ መዳበርያ መጀመርታ ዝርኣ ኣለን ይብለካ። ድሓር ከኣኒ ክትኩስኩስ ከለኻ ይብለካ ማለት እዩ። እሞ እቲ መምርሒ ዝሃበካ ስጋብ ክንደይ ጠቒሙካ? ናይ ብሓቂ ፅቡቕ። ብናተይ ብጣዕሚ ፅቡቕ ተረዲእኒ ማለት እዩ። ተቐባልነቱስ ኣብ ባይታ ሕጂ እንዲና ንሪኦ ዘለና በቲ ዝረኣኽዎ ሕጂ ዕዉት ኮይኑ እዩ ዝፀንሕ። እሲ ካብ ዕዳጋ ድንሽ የምፅእ ነይረ ትብል ነይርካ። እወ። ዕዳጋ ዘምፃኻዮ ድማ ፍሉጥ ኣይኮነን ማለት እዩ። እወ። እስኪ ፍሉጥ ዘርኢ ዘይምምፃእ ዘስዕቦ ፀገም ግለፀለይ። ብጣዕሚ ንሓንሳብ ይትኮሰካ ኣብ መሬት ምስ ዘራእካዮ። ንሓንሳብ ፍርያትካ የብሉን። ዋላ ሓንቲ ዜሮ እዩ። ብኩል እዩ። ምስ ዘራእካዮ ገሊኡ ይትኮስ፣ ገሊኡ ከዓኒ ፍርያቱ ዕጉብ ኣይኮነን። እንታይ መደብካ ሕጂ? ምሩፅ ዘርኢ ክህቡና፣ ድንሽ ይኹን ስርናይ ይኹን ተመላሺ ክህቡና፣ ኣነ ከም ከባዝሕ ዕላማን መደብን ኣለኒ። ምኽንያቱ እንድሕር ተሒዝካዮ ፅቡቅ ጌርና ክንሕዞ ካብ ሕጂ በቲ ዝሃቡና ምኽሪ ብኡ ክንቅፅል ዕላማ። ልምዓት መስኖ ማይ ሒዝካ ኢኻ። ኩነታት ማይካ ከመይ እዩ? ማይ ፅቡቅ እዩ። ዒላ ላዕሊ እዩ ዘሎ። እቲ ሩባ ብክልተ ሞተር እዩ ዝመፅእ። ርሕቀት ዘለዎ ካብ ኮነ ልምዓትካ ኣልሚዕካ ንክትረክብ ትገብሮ ፃዕሪ ከመይ እዩ? እዋ፣ ብቑዕ መሬትን ድኹዕን እንተ ደኣ ሂብካዮ እዩ ክህበካ ዝኽእል። ብቑዕ እንተ ደኣ ኮይኑ እቲ መሬት ንኣብነት ድንሽ እንተነይሩ ስርናይ ክትዘርኦ ብጣዕሚ ዕዉት ይኸውን ማለት እዩ። ኣብቲ ቦታ ኸ ማይ ክበጽሓልካ ይኽእል ድዩ? ዓቕሚ ኣለካ ድዩ? ኢልካ ገምጊምካ እቲ ምስቲ ናይ ጽግኢ ክኾነለይ ኢልካ ክትሓስብ ከለኻ ኸ ማይ ከ ይበጽሓለይ ዶ? ማይ ከ ኣለኒ ዶ? ኢልካ ገምጋም። ሕጂ እዚ ርሑቕ እዩ። ልዕሊ 20ን ገለን ቱቦ ናይ ጎማ እየን እዚአን ሕጂ። ግን ምቹእ ስለ ዝኾነ እቲ ቦታ ከምቲ ዝሓሰብናዮ ኸዓ ጽቡቕ ረኺብናሉ ማለት እዩ። ማስ ቦዱ ቦታት ክትመርጽ ኣለካ። ኣብ ኣረጊት ቦታ ክትዘርኦ የብልካን። ብሕልፊ ተመላሽ ናይ መንግስቲ እንተ ደኣ ኮይኑ ቦዱ ቦታ ክትመርጽ ኣለካ። ዋላ ተጻጊምካ ድዩ ዋላ ኣብ ርሑቕ ከይድካ ኢኻ ክትዕወት ትኽእል። ብዚ ናተይ በቲ ዝሃቡና ንሳቶም በዓል ኣማኑኤል ይኹኑ በዓል ዘካርያስ ይኹኑ ሕጂ ኣብ ጥቓ ኮሚደረ ድንሽ ካይትዘርኡ ይብሉና። ሕጂ ናቶም ምኽሪ ኣብ ተግባር ውዒልናዮ። ሕጂ ግን ጽቡቅ ኮይኑ ተሰሚዕና። ኣነ በዚ ናተይ ዕጉብ እየ። ኣብ ጥቓ ድንሽ ኮሚደረ ኣይትዝርኡ ማለት እንታይ ስለ ዝኾነ እዩ? እታ ኮሚደረ ሲ እሳ ናታ ባልዕ ኣለዋ። ነታ ድንሽ ከኣኒ ብኡ መጠን ትራኸሳ ማለት እዩ፣ ትብከል ማለት እዩ። ሕጂ መጀመርታ እንዲና፣ ሕጂ እንዲና ርኢናያ፣ ሓቂ ኣማን ብኣማን ኣብ መሬት ርኢናያ ማለት ኣብ ተግባር ኣውዒልናያ፣ ኣማን ብኣማን እሞ ርሑቕ ክንከይድ ኣለና። እንድሕር ደኣ ከምዚ ኣሎ ኮይኑ ብከምዚ ኢና እንድሕሪት ንምለስ ነርና ኢልና፣ እዚ ትሪኦ ዘለኻ ርሑቕ እዩ ክትሪኦ እውን ኢኻ። ዕጉብ ኢና። 20 ቱቦ ለቓቒበ እየ ትመጽእ ክትብል ከለኻ። 20፣ 50 እያ። 50፣ 1000፣ 1 ኪሎ ሜተር ከይድካ ተልምዓል። ሰባት ክሰርሑ ከለዉ ብድሆ ወይ ሽግር የጋጥሞም እዩ። እዋ። እንታይ ኣጋጢሙካ? ብኸመይ ሰጊርካዮ? ደሓን እዩ። ማለት እቲ ኣብቲ ዝሓለፈ ጸኒሕና ስለ ዝኾንና፣ ኣብቲ ንዓና ደበግሰና ራኢና ዘይጸንሓና ስለ ዝኾነ እምበሪ፣ ቁርብ ኣለና፣ ቁርብ ክስታይ ዋላ ብጥሪት ትኹን ናብዚ ክንበጽሕ ዕላማታት ልክዕ ክፈርሰካ ክእል እንድዩ። ከምዚ ናይ በዓል ድንሽ ንድሕሪት ክመልሰካ፣ ከም ዝኾነ ናይ ዕዳጋታት ንድሕሪት ክመልሰካ ክእል እዩ። ልክዕ ዕላማኻ ክትወቅዕ ኣይትኽእልን እንዲኻ እንዳተቓለስካ እዩ ኩሉ ግዜ። ቃልሲ ኣሎ፣ ልምዓት እውን ኣሎ። ምኽሪ ሞያውያን ሓረስቶት ክጥቀሙ ኣለዉ ትብል ተኾይንካ፣ እዋ። ንኻልኦት ነቲ ናትካ ኣሰር ክጥቀሙ እንታይ ትብሎም? ዋ፣ ኣነ ክብሎም ዝኽእል ምኽንያቱ ምስኦም እናተረማኸርካ፣ ምስኣቶም እንዳ ሕርሻ ምስ ኢልካ ዋላ ጎይኻ ዋላ ሓንቲ ክትዕወት ኣይትኽእልን። ምስ እንዳ ሕርሻ ግን ክትመኻኸር ኢሂን ምሂን ተባሂልካ፣ ንኣብነት ኣብዚኣ ዘለና ኢሂን ምሂን ተባሂልና ሕጂ ኢና ኣብዛ ወርሒ 1 ኢሂን ምሂን ተባሂልና መጀመርታ መተኣታተዊ ከክልተ ኩንታል ሂቦምና። ከክልተ ኩንታል ሂቦምና። እሳተን ከኣ ጽቡቕ ዕዉት ረኺብና ኣለን። ብመስከረም ጥቅምቲ ማለት እዩ። ሓንቲ 13 ፈሬና ኣለና እሳተን ማለት እዩ። እዚኣተን መተኣታተዊ ኢሎም ሂቦምና። ብድሕሪኡ ምኽሪ ኣብ ኣኼባ ገይሮም ምኽሪ ሂቦምና። ምኽሪ ምስ ሃቡና፣ በታ ምኽሪ ድሃቡና ድኹዒ ቀርቡ መጀመርታ፣ ድኹዒ ካይቀረብኩም ከይትጽውዑና ኢሎምና። ድኹዒ ቀሪብና፣ መሬት ኣብ ቦዲ ቦታ ርሑቕ ከኣ 3 ዓመት፣ 2 ዓመት ዝጸንሐ እኽሊ ዝነበረ ወይ ከኣ ጽግኢ ዝኾነ ምስ በሉና፣ ኣነ ከኣ ንእሳቶም ከኣ ነዞም ብሕጂ ድጅምሩ ድዮም ዋላ ድኾነ ከምዚኣ ገይሮም ምስ እንዳ ሕርሻ መጀመርታ ክራኸቡ ኣለዎም። ቅድሚ ምሕሳብካ ናብ ሕርሻ ሲ ምስቶም ሞያውያን ከይድካ ምኽንያቱ ክንደይ መዓልቲ ደይጎየና፣ እዚ ፍርያት ግን ኣይረኣናዮን ቅድሚ ሕጂ። ምሩጽ ዘርኢ ድንሽ መባዝሒ ኢኻ ኮንካ ዘለኻ። እወ፣ ኣብዛ ሰዓት እዚኣ። ሕጂ እዚ ንዕዳጋ ዝቐርብ ዘይኮነ፣ ከምዚ ከማኻ ክወስድዎ ስለ ዝኾኑ ሲ፣ እቲ መንግስቲ ወይ ሚኒስትሪ ሕርሻ ዝኣዘዞ መጠን ድንሽ ንምቕራብ ዝገበርካዮ ጻዕርን ውጽኢቱን ከመይ ረኺብካዮ? ጽቡቕ። እወ፣ ሕጂ እዚ ትማሊ ዘካርያስ ሻሕ ኣቢልኩም ከይመላለጥ፣ ከይከውን ኢልና ፋሕ ኣብልዎ ኢልና። ንግሆ መጺኡ፣ ቅድሚ ምጅማርና መጺኡ ማለት እዩ። ልክዕ ብኣኣ ከዓኒ ትርእይዎ ኣለኹም፣ ሰጢጥናያ ንመሬት ፋሕ ኣቢልናዮ ማለት እዩ። ምኽንያቱ እቲ መጀመርታ እኳ ተጋጭና ኸውን እዩ፣ ስለ ምኽሪ ዶ፣ ከምዚ ሕጂ ዝኸውን መጺእና፣ ምስ መጸና ኸዓ በታ ዝሃበና ምኽሪ ድፈረየ ንዕዳጋ እቲ ናብኡ ምጡን ዝኾነ ከዓኒ ንመባዝሒ ስለ ዝኾነ ምስ ኣርኣየና በታ ዘርኣየና መንገዲ ኸዓ ሕጂ ንመልእ ኣለና። ጽቡቕ፣ ሓደ ጽምዲ ኢኻ ዘሪእኻ ዘለኻ። እወ። ክንደይ ዘርኢ ናብ ሚኒስትሪ ሕርሻ ክትመልስ ኢኻ? ክንደይ ደቂቕን ፍሩይን ከ ክረክብ ኢልካ ትጽቢት ትገብር? በዝሕ ኣይኳዓትኩዎን። ርብዒ እንድያ ተኳዒታ ዘላ። እቲ ዘሎ ከምኡ እንተዛ ኮይኑ ልዕሊ 50 50ስ ክርከቦ እንድዩ። እንዳ ሕርሻ ክንደይ ከምኡታት ክነእቱ ንኸውን ዝብል ግምት ኣለና። ዝበሉኻ ከ ኣብ ምዕዋት ዘለኻ በዛ ዝፈሓርካየን? ማለት እቲ መጠን ዘርኢ? እወ፣ እወ፣ ብጣዕሚ። መንእሰይ ዘካርያስ ስብሃቱ፣ ወኪል ሕርሻ ኣብ ከባቢ ምምሕዳር እምበይቶ ኢኻ። ንእትገብረልና ምትሕብባር ብሽም ሰማዕቲ ነመስግን። እስከ ኣቶ ተወልደ ዳዊት ድሕድሮም ኣብ ልምዓት መስኖ ተዋፊሩ ዝሰርሕ ዘሎ እዩ። ብፍላይ ድማ ምሩፅ ዘርኢ ድንሽ ከባዝሕ ካብ ተመርፁ ሰባት ሓደ ካብ ኮነ፣ ስለምንታይ ተመሪፁ? ከመይ ከ ረኺብኩሞ? እወ፣ ሕጂ ኣብዚ ኣመራርጣ ንዝምልከት፣ ኩሉ እቲ ኣብቲ ስነ ኣእምራዊ ምድላዋቶም፣ ግራውቶም ከመይ ኢልና ኢና መጀመርያ ክሳይ ንገብር፣ ነቶም ሓረስቶት ሰሌክት ንገብሮም። እዚ ክንገብር ከለና ሕጂ ኣቶ ተወልደ ዳዊት፣ እተን ድራናየን እተን ናቱ ኣብተን ዝጥቀመለን ደላ ሕርሻ፣ እቲ መሬቱስ ብጣዕሚ ስቡሕ መሬት ኮይነ ኢና ረኺብናዮ። ሕጂ ንክነራብሓሉስ ብኡ መንገዲ ኢና መሪፅናዮ ማለት እዩ ንኣቶ ተወልደ ዳዊት። እሱ እውን ህርኩት እዩ፣ ሓቂ ዘረባ። ከምዚ ካብኦም ብሓፈሻ ኩሎም እዞም ኣብ ዘለዉ ሓረስቶት እቲ ሕርሻ ደረጃኦም ኣመሓይሾም እዮም። ብሓቂ ደረጃኦም ኣመሓይሾም እዮም። ከመይ ተልካኒ ፈሊጦሞ እዮም። ሕጂ ካብቲ ዝነበረ ናይ ቀደም ኣካይዳ ዝዘርእዎ ነበሩ ዘርኢ ከም ዘየርብሖም ፈሊጦም፣ ምስ ሚኒስትሪ ሕርሻ ተጸጊዖም ዝሓሸ ምህርትን ዝሓሸ እቶታውነት ክረኽቡ ከም ዝኾኖም ፈሊጦም እዮም። ሕጂ ናብ ሚኒስትሪ ሕርሻ ተጸጊዖም ዘለዉ ከምኡ ምግባሮም ንሕና እውን ናብኡ ክንደፍእ እቲ ኣእምሮኦም ናባና ስለ ዝቐረቡና ንሕና ከንዕኦም ክነተባብዖም ኣለና ብዝብል መንገዲ ኢና ናብዚ መጺና። ሕጂ ኣቶ ተወልደ ኸኣ ካብቶም ዝሰርሑ ዝርሁ ዝሓሸ እቶታውነት እውን ክረክብ ኢልና ንሓስቦ ሓረስታይ ስለ ዝነበረ፣ ምስቶም ንሕና ከራብሑልና ኢልና ዝመረጽናዮም ሓረስቶት ኢና መዲብናዮ። ኣብዚ ሕጂ ገይርዎ ዘሎ፣ ኣብዚ ሕጂ ርእየ ዘለኹ ኸኣ ዝሓሸ እቶታውነት ረኺቡ ኣሎ ማለት እዩ። ምርጫናስ ቅኑዕ እዩ ነይሩ ማለት እዩ። ዓዲ ኣሕደሮም ካብ ኣስመራ ንሸነኽ ደቡብ 18 ኪሎ ሜተር ርሒቓ ትርከብ ዓዲ ኮይና፣ እቲ ዘልምዕሉ ቦታ ድማ ካብታ ዓዲ ንሸነኽ ደቡብ ኣስታት 7 8 ኪሎ ሜተር ርሒቑ፣ ኩሉ ኩሉ ካብ ኣስመራ ኣስታት 26 ኪሎ ሜተር ርሒቑ ይርከብ። ብፍላይ እቲ ምሩጽ ዘርኢ ድንሽ ዝባዝሓሉ ዓዲ፣ ዓዲ ጸገደ ዝበሃል በረኻ ግን ቆላዊ ባህሪ ዘለዎ ቦታ እዩ። ድንሽ ኣብ ከበሳ ኣብ ዝኾነ እዋን ክዝራእን ክፈርን ይኽእል እዩ። እዚ ልሙድ እዩ። ድንሽ ወቕቲ መሪጽካ ኣብ ኩለን ዞባታት ሃገርና ክዝራእን ክፈርን ከም ዝኽእል ብተደጋጋሚ ተገሊጹ እዩ። ሕቶና፣ ኣብ ዓዲ ጸገደ ዝበሃል በረኻ ብጽቡቕ ክፈሪ ምርኣይ ኩነታቱ ግርምቢጥ ኮይኑ ስለ ዝተሰማዓና፣ ርእይቶ ሰብ ሞያ ሕርሻ ምስማዕ ዝሓሸ እዩ። ኣብ ንኡስ ዞባ ገላ ነፍሒ ኣብ ምምሕዳር ከባቢ እምበይቶ ወኪል ሕርሻ መንእሰይ ዘካርያስ ስብሃቱ። ዝበልካዮ ናይ ቀላዊ ባህሪ ዘለዎ ቦታ እዩ። ሕጂ ስለምንታይ እዩ ኣብዚ ጽቡቕ ድንሽ ኮይኑ ዝብል ሕቶ ግን ወቕቲ ምምራጽ ሕጂ ኣብ ዝሓለፈ ለካቲት መጋቢት ገጽና ክንብቦም ከለናሲ እቲ ወቕቲ ናይ ደበና ናይ ጽድያ ናይ ኣዝመራ ማይ ዝዘንበሉ እዩ ዳርጋ ዝበዝሕ እዋን። ሕጂ ድንሽ ከኣ ምስ ደበና እውን ናይ ላዕሊ ማይ ስለ ዝረክብ ነቲ ማይ እቲ ክንጥቀመሉ ኢና ደሊና ንሕና ማለት። ሕጂ ዋላ ምሒር ደኣ ሓጋይ ይኹን ኣብቲ እዋን እቲ ዋላ እቲ ሙቐቱ ዝለዓለ ይኹን እምበር ደበና ወይ ከኣ እቲ ናይ ላዕሊ ባጅጎ ማይ ዝመጽእ ኩሉ ግዜ እንዳሓጸቦን ነቲ ለስለስታ እውን እንዳመሓየሸሎም ስለ ዝኸይድ ካብቲ ካልእ እዋናት ዝሓሸ። ሕጂ ብኡ ምኽንያት እዩ እታውነት ዝሓሸ ኮይኑ እምበር ቴምፕሬቸር ልዑል እዩ። ክሳብ 35 ገለ ዝበጽሓሉ ገለ እዋን ኣሎ። ድንሽ ከኣ ካብ 30 ክሓልፍ የብሉን። ካብ 15 ክሳብ 30 ዲግሪ ሴንቲግሬድ ዘለዎ እዩ ዝሓሸ እታውነት ክንረኽበሉ ኢና ንሓስብ። ከምኡ እዩ እውን። ሕጂ ግን እቲ ኣቐዲመ ዝበልኩኻ ናይ ኣዝመራ ማይ ስለ ዝረኸበ እዩ ዝያዳ ሓጊዝዎ ማለት እዩ። ኣባይ እዚ ሓረስታይ እዚ ክንደይ ስፍሓት ሒዙ ክንደይ ትጽቢት ይግበረሉ? ኣዝያ ውሕድቲ እያ፣ ንእሽተይ እያ እታ ግራቱ። 5 ኩንታል ኢና ዘርኢ ሂብናዮ። ካብዘን 5 ኩንታል ሕጂ እንተወሓደ ናብ ከባቢ 80 ገጹ ከእቱ ኢልና ኢና ንግምት። ሕጂ በቲ ንሕና እንህቦ ወይ ከዓ በቲ ናይቲ ድንሽ ዓቐን እቲ ንሕና ንወስዶ ወይ ከዓ በቲ መጺዎ ዝነበረ ኣብቲ ቆጽሊ ብዝረኣናዮ መንገዲ ማለት እዩ። ሕጂ ክሳብ ሕጂ ፍሒርዎ ኣብ ዘሎ ዝረኣኽዎ ካብ 1.1 ሞስት ሕጂ 1080 ሜትር ስኬር ማለት እዩ። ኣነ 1.1 ሲ ኣዝያ ንእሽተይ እያ ማለት እዩ። 1 ኩንታልን ሳምሲንግ ገለ 30 ኪሎን ዝኸውን እዩ ዘርእይዋ ዘሎ። ካብዚኣስ ኣብዛ ንሪኣ ዘለና ቅድሜና ዘላ ሳይስ ክሳብ 20 ኩንታል ዝኸውን ሲ ኣፍርዩ ኣሎ። ሕጂ ካብ 1.5 ዋላ ከይንጋነስ ካብ 1.5 20 ዝኸውን ረኺቡ ኣሎ። ኦልሞስት 15 ከባቢ ኣፍርዩ ኣሎ ማለት እዩ ካብ ኩንታል። ወኪል ሕርሻ ኣብ ምምሕዳር ከባቢ እምበይቶ ካብ ኮንካ፣ ሓረስቶት ናይዚ ተጠቀምቲ ምእንቲ ክኾኑ እንታይ ተመሓላልፍ? ሕጂ ነቶም ምሳና ዘርብሑ ዘለዉ ሓረስቶት ወይ ካብቲ ሚኒስትሪ ሕርሻስ ዝኾነ ኣበርክቶ ዘይገበሩ ወይ ከዓ ንሕና ምሳና ዘይቀርቡ ዘለዉ ሓረስቶት እንተ ደኣ ከመሓላልፈሎም ኮይነ፣ ብሓፈሻ ካብ ከባቢኻ እንዲኻ ትመሃር። ይርእይዎም ኣለዉ፣ ምስኦም እዮም፣ ኣሕዋቶም እዮም፣ ኣዕሩኽቶም እዮም። ይርእይዎም ስለ ዘለዉ፣ ወላ ሓንቲ ብግብሪ ኢኻ ትመሃር። ይርእይዎም ኣለዉ፣ ዋላ ካብኡ ዝሓሸ እቲ ናቶም መነባብሮ እውን ይርእይዎ ኣለዉ። ብሓፈሻ ኸ እቲ እቶታውነቶም ካብ ደገ ዝመጸ፣ ብሱዳን ዝመጸ ኣዝርእቲ ኣሎ፣ ብኢትዮጵያ ዝመጸ ኣዝርእቲ ኣሎ። ነዚ ብኽቡር ገዚኦም ካብ እቶታውነቶም ዝጎድል እሞ ኸኣ ሕማማት ገዲፉሎም ዝኸይድ ኩሉ ግዜ ነስተምህሮ፣ ንምህሮም ንማዕዶም ኢና። ካብ ሚኒስትሪ ሕርሻ ዝመጸ ዘርኢ ኩሉ ግዜ ብመድሃኒት ይኹን ብዕቃቢኡ ይኹን ካብ ዝኾነ ሕማማት ናጻ ጌርና ኢና ንህቦም ናብዚ። ካብ ደገ ዝመጽእ ግን ንሸቐጥ፣ ሸቃጣይ ዘምጽኦስ፣ ከርብሓኒ ኢልካ ወይ ጽቡቕ ዘርኢ ኢልካ ንክትግምግም ቁሩብ ኣሰካፊ እዩ ዝኸውን። ምኽንያቱ ናብዚ ዓድና ካብ ብድኾነ ብተሰነ ይመጽእ፣ ብኢትዮጵያ ይኣቱ፣ ብብዙሕ መንገዲ ስለ ዝኣትዎም ደሎ፣ ነዚ ሕጂ ክመሃርሉን ክነቕሕሉን ጥራይ ኣነ ዝምዕዶም። ከባቢኦም ይርእይዎ ኣለዉ። እዚ ድንሽ ንህቦም ዘለና ይርእይዎ ኣለዉ ብከባቢኦም። ክንደይ ካብ ኩንታል የፍርዩ ኣለዉስ ዝያዳ ካብቲ ንሕና ብማዕዳ ንህቦምሲ ብግብሪ ክርእይዎ ጥራይ ዝሓሸ፣ ንከባቢኦም ክመስሉ ጥራይ ዘለዎም፣ ነቶም ምስኦም ዘለዉ ሓረስቶት ካብኦም ክመሃሩ ኢሎምሲ ምስኦም ክለግቡን ተሓባበርዎም ጥራይ። እቶም ምሳና ዘለዉ ንሕና ንህቦም ዘለና ሓረስቶት ከኣ ክምህርዎም ቅሩባት ክኾኑ ጥራይ ዝምዕዶም። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል፣ ሳላ ኑፋዓት ትነፍዕ ብዝብል ኣርእስቲ ምስ ኣቶ ተወልደ ዳዊት ዝተባህለ ኣብነታዊ ሓረስታይ ዘካየድናዮ ርክብ እዚ ክትሰምዕዎ ዝጸናሕኩም እዩ ነይሩ። ከም ሎም ብኻልእ ኣርእስቲ ክንራኸብ ኢና። ክሳብ ሽዑ ሰላም።